راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات تقدامي بلجيماويت وورلد تور تيم انترمارشي وانتي غوبرت ماتيريو إيرتراوي بينيام جرماي بعربي شدش جنبات كل تشحن عسران كلتن مجارجو بزغنتته مبل 105 جيرو دي إيطاليا كلاي بموصع عبغيا صريحو أبزي 195 كيلومتر شفينو بعزي حيال شيكواز تزازم وددر نيزرلانداوي ماتيو فاندر بول قديمو حنصاص كرغصن كلو ود عسران كلتن عمد بينيام دما سعيبو اغروغراتيو كموصيت نايزي بينيام نبلوص منسيت وهاب صعدا ماليا كلبسان كلو اب حفشا وددر غيزيغا روزا ماليا بسخدن فاندر بول بربعه كاليتات تبليصو كلايترتا تسريعو بينيام دحرتي اب كلتشحن 15 اب تور دو فرانس ماليا نغوس عقب زلبس دانييل تغلا هيمانوت نحنتي كام مالياتات جراند تور اب زبانو كسفر زوقعه كلاي إيرتراويو بزي كازي بزي بعربي زرخبو ترتا مستي كاب كلتشحن 17 جميرو اب جراند تور فولتا اسبانيا زلعله درجه حيز صنحه إيرتراوي مرها وقدس كم معرر كيلو ኣብ ኢትዮጵያ መንጎ ሃይማኖታት ምስልምናን ክርስትናን ግጭት መክያዱ ከም ዘጉሃዮ ባይቶ ሰብኣዊ መሰላት ውድብ ሕብራት ሃገራት ገሊጹ ኮሚሽነር ሰብኣዊ መሰላት ሚሸል ባሽለት በቅዳም 7 ግንቦት ኣብ ዝሃበቶ ቃል እዚ ናብ መላእቲ ሃገር እናስፋሕፍሐ ዝኸይድ ዘሎ ሃይማኖት ዝመንቀል እዩ ግጭት ኣተሓሳሳቢ ምዃኑ ብምግላጽ ማእከላይ መንግስቲ ሃገር ቅጽበታዊ መፍትሒ ክገብረሉ ፀዊዓ بسنكتي زحلف ورحي اب غوندر زجمره ሃይማኖት ዝመንቀል ግጭት ዛጊት ህይወት 37 ከወስድን ከሎ በውሕዱ 107 ካ በከቢድን ፎኪስን ቆሲሎም ምህላዎም ይዝግለጽ ሚሸል ባሽለታ መግለጽያ ብዕለት 26 ሚያዝያ ዝጀመረ ግጭት ክልተ መሳጊድ ክቃጸሉን ከሎ ክልተጋ ከፊላው ዕንወት ከም ዝወረዶም ከም ግብረ መልስ ናይዚ 5 ቤተ ክርስቲያናት ክቃጸሉን ከሎ ክልተ ሰባት በሐዊ በመቅጻል ከም ዝሰቀትሉ ዝሕብር ጸብጻብ ከም ዝበጽሓ ኣመልኪታ حيلتات صتا 578 ሰባት ኣብ ትሕቲ ቀይዲያትዮም እኳ እንተለው መንግስቲ ሃገር ጽጽይ ምክትታልን መጽናዕትን በምክያድ ገበነኛታት ናብ ፍርዲ ከቕርብ እታ ኮሚሽነር ፀዊዓ ግቡእ ሕጋዊ መስርሕ ዝተኸተለ ፍርዲ ኣብ ልዕሊ ገበነኛታት እንተተዋሂቡ ከምዚ ዓይነት ኣሰቃቂ ትርኢዮታት ንኸይድገም ሓጋዝ እዩ ብምባል ኮሚሽነር ባሽለት ምሕጽንታ ተቕርብ መንግስቲ ሶማል ካብ አህጉራዊ ማዕከን ገንዘብ ዝረኸቦ ፋይናንሳዊ ሓገዝ ብሰለስተ ዋርሕ ክናዋሕ ሓቲቱ ፕሬዝደንታውን ባይታውን ምርጫ ሶማል በብእዋኑ ክናዋሕ ምጽንሑ ዘቆጥዖም አህጉራውያን መሻርክቲ ትካላት እቲ ምርጫ ብዝተመደበሉ እዋን እንተዘይተኻይዱ ምስ መንግስቲ ዝተኻየደ ውዕላት ክስረዝ ምዃኑ ከጠንቅቑ ጸኒሖም እዮም ሓደ ካብዞም አህጉራውያን ትካላት ዝኾነ አህጉራዊ ማዕከን ገንዘብ መንግስቲ ሶማል ንዝሓተቶ መንዋሕ ግዜ ብዝምልከት ኣብ ዝሃቦ ቃል እቲ ፕሬዝደንታዊ ምርጫ ኣብ ዝተመደበሉ እዋን ተተኻይዱ ጸብጻባት ናይቲ ሓገዝ ምስ ዝቐውም ሓድሽ መንግስቲ ስለ ዝኸውን ምትሕልላኻት ክፍጥር ከም ዝኽእል ኣፍሊጡ ወኪልቲ አህጉራዊ ትካል ኣብ ሶማል ሎራ ኣርማኔሎ ብወገን ኣብ ዝሃቦቶ ቃል ፕሬዝደንታዊ ምርጫ ብዝተኻየደሉ ጽባሕ ምስ ዝቐውም ሓድሽ መንግስቲ ዝርርብ ክቕጽል ምዃኑ ኣሚታ እቲ አህጉራዊ ማዕከን ገንዘብ ዝገበሮ ናይ 400 ሚሊዮን ዶላር ሓገዝ ን3 ዓመታት ዝጸንሐ ኮይኑ ኣብ ዝሒዝናዮ ዘለና ወርሒ ግንቦት ክውድእ መደብ ተታሒዙሉ ነይሩ ምስ ሬድዮ ኤርናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኢትዮጵያ ናብ 5 ሃገራት ጻዓት ኤሌክትሪክ ክትሸይጥ ስምምዓት ተካይድ ከም ዘላ ካብቲ ሃገር ዝተፈነወ ዜና ኣመልኪቱ በዓል መዚ ኤሌክትሪክ ኢትዮጵያ ምስ ሚኒስተር ጻዓት ደቡብ ሱዳን ኣፈናዊ ስምምዕ መሸጣ ጻዓት ኣብ ዝተፈራረመሉ ናይ 100 ሜጋዋት ሰደድ ብምግባር ክጅምር ምዃኑ ኣፍሊጡ ደቡብ ሱዳን ካብ ነዳዲ ክትረኽቦ ዝጸንሐት ጻዓት ናብ ኤሌክትሪክ ንምቕያር ካብ ኢትዮጵያ ናይ 400 ሜጋዋት ጻዓት እታው ክትገብር መደብ ከም ዘለዋ እዩ ዝፍለጥ ተመሳሳሊ ውዕላት ምስ ሶማሊላንድ ሩዋንዳ ታንዛንያን ብሩንድን ተፈራሪማ ዘላ ኢትዮጵያ ብድምር ትሕቲ 100 ሚእታዊት ካብ ፍርያት ጻዓትያ ንሰደድ ከተውዕል ኣቐዲሙ ዝተጀመረ ምህናጽ ትሕቲ ቅርጽን ኢትዮጵያ ምስ ጅቡቲ ኬንያን ሱዳንን ዘራኸብ መስመራት ኤሌክትሪክ ብባንክ ኣፍሪቃ ንምዕባለ ዝተመወለ እዩ
ንኢትዮጵያ ምስ ግብፅን ሱዳንን ኣብ ምስሓብ ዘእተዋ ምህናፅ ዲጋ ተሓድሶ ዝተወሰነ ማይ ብምዕቋር ከፊላዊ ፍርያት ፀዓት ንምምንጫው ስርሑ ከም ዝጀመረ ኣቐዲሙ ተሓቢረዮ። ሓደ ካብ ዓበይቲ ፖለቲካውያን ሰልፍታት ሱዳን ኮንግረስ ፓርቲ ሱዳን ኣብ መደብ ሃገራዊ ዕርቂ ከም ዘይሳተፍ ኣፍሊጡ። እቲ ፖለቲካዊ ሰልፊ ብቐዳም 7 ጉንበት ኣብ ዘውፅኦ መግለፂ እቲ ዘተ ቁኑዕ መንገዲ ሰላም ኣይኮነን ኢሉ ስለ ዝኣምን ምዃኑ ኣፍሊጡ። ብውድብ ሕብራት ሃገራት ሕብረት ኣፍሪቃን ኢጋድን ተማእኪሉ ካብ ዕለት 10 ክሳብ ዕለት 12 ጉንበት ክካየድ ተወጢኑ ዘሎ ዘተ ንሃገራዊ ዕርቂ ፖለቲካዊ ቅልውላው ሱዳን ንኽፈትሕ ብማሕበረሰብ ዓለም ተፅቢት ክግበረሉ ጸኒሐዮ። ሓይልን ናጽነትን ለውጥን ቀዳማይ ደረጃ ንሃገራዊ ዘተ ምብቃዕ ወተሃደራዊ መንግስቲ ስለ ዝኾነ ብዕልዋ ስልጣን ሒዙ ዘሎ ጉጅለ ናብ ሲቪላዊ መንግስቲ ከሰጋገራሉ ብምባል ኣብቲ ዋዕላ ከም ዘይሳተፍ ኣቐዲሙ ኣፍሊጥዮ። ኮንግረስ ፓርቲ ብወገኑ ወተሃደራዊ ሓይሊ ስልጣኑ ክሳብ ዘይረከበ ፍረብ ዘይብሉ ዘተ ኣይንሳተፍን ብምባል እዩ ነቲ ጻውዒት ዝነጽጎ ዘሎ። መደብ ሃገራዊ ዕርቂ ንኽጅመር ካብ ዝተቐመጡ ቅድመ ኩነታት ናይ ፖለቲካ እሱራት ክፍትሑ ኣብ ልዕሊ ሰልፈኛታት ዝግበር ጎነፅ ደው ክብል ከምኡውን ህፁፅዋን ሓደጋ ከብቃዕ ዝብሉ ይርከብዎ። እንተኾነ ሓደ ካብቶም ቅድመ ኩነታት ዝተፈጸመ የለን ብምባልዮም እዞም ፖለቲካውያን ሓይልታት ነቲ መደብ ዝሕሰምዎ ዘለዉ። ብስዑድ ዓረብ ዝምራሕ ልፍንቲ ግዝያዊ ተኽሲ ደው ናይ ምባል ስምዕ ጥሒሱ ብምባል ሓይልታት ሑቲ ከሲሶም። ወሃብ ቃላል ሑቲ ብሰንበት 8 ጉንበት ኣብ ዝሃቦ መግለፂ ስዑድ ዓረብን ኢማራትን ኣብ ውሽጢ 24 ሰዓታት ጥራይ ልዕሊ 200 ግዜ ንግዝያዊ ተኽሲ ደው ናይ ምባል ስምዕ ከም ዝተሓሳ ገሊጹ። ነፈርቲ ኩናት ስዑድ ዓረብ ልዕሊ 80 ግዜ ኣብ ክልል ግዝኣት የመን ከም ዘንበያ ዝኸስስ ሑቲ ካልእ ናይ ሰብ ኣልቦ ነፈርትን ኣጋር ሰራዊትን ምጥሓስ ዶባት እውን ከም ዝተኻየደ ሓቢሩ። ልፍንቲ ሃገራት ዓረብ ኣብ እዋን ጾም ረመዳን ምልዋጥ ምሩኻትን ናይ ረድኤት መስመር ምኽፋትን ንዝብል ስምዓት እዩ ፈሪሙ እምበር ተኽሲ ናይ ምቁራፅ መደብ ካብ ፈለሙኡ ናይ ነበሮን ዝብሉ ፖለቲከኛታት ዝዋብ ወገኖም ናብ ወደብ ሖዴዳ ከኣቱ ዝግብኦ መግብን መድሃኒትን ዝፀዓነ ቃፍላይ ገና ኣብ መንገዲ ተዓጊቱ ምህላው ኣዘኻኺሮም። በዓል ስልጣን ነዳዲ የመን ብወገኑ ኣብ ዘውፅኦ መግለፂ ናብ የመን ከኣቱ ዝተመደበ ነዳዲ ዝፀዓነት መርከብ ብውድብ ሕብራት ሃገራት ተፍትሽ ገይሩላ ክነሱ ስዑድ ዓረብ ናብ ወደብ ምፅጋዕ ከሊኣታ ከም ዘላ ሓቢሮ። ውግእ ሓድሕድ የመን ህዝቢ ሃገር ኣብ ታሪኹ ርእይዎ ዘይፈልጥ ደርቀን ዓፅቦ ነኸቲሉ ከም ዘሎ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ መንጎ ሰራዊት ኤርትራን ሓይልታት ትግራይን ውግእ ተኻይዱ። እቲ ናብ 8 ጉንበት ኣብ ዘውግሐ ለይቲ ኣብ ከባቢታት ባድመን ራማን ብደብዳብ ከቢድ ብረስ ተወልዐ ውግእ ንኣስታ 6 ሰዓታት ቀፂሉ ደው ከም ዝበለ ምንጭታት ኤረና ጠቒሶም። ብክልቲኦም ወገን ብዝሕ ዘለዎ ሰራዊት ኣብ ተጠንቀቕ ከም ዝርከብ ዝሓበሩቶም ምንጭታት ኣብዚ ዝሓለፈ ወርሕ ሓሊፉ ንስ ግጭታት ክካየድ ምጽንሑ ኣመልኪቶም። እዚ ብሰንበት ዝተኻየደ ናይ ከቢድ ብረት ውግእ ናብ ሙሉእ ኩናት ኤርትራን ሓይልታት ትግራይን ክዓርግ ዘስግእ ምዃኑ እቶም ምንጭታት ብተወሳኺ ኣተሓሳሲቦም። ብዛዕባ እዚ ዝተኻየደ ውግእ ብወገን መንግስቲ ኤርትራ ይኹን ሓይልታት ትግራይ ዛጊት ዝተዋህበ ወግዓዊ መግለፂ የለን። ሚሊሻታት ኣምሓራ ካብ ምዕራብ ትግራይ ክወፁን ነቲ ከባቢ ሰራዊት ኢትዮጵያ ጥራይ ክቆፃፀሮን ምዃኑ ኣብ ዝንገረሉ ዘሎ እዋን ብወገን ሕሞራ እውን ሓድሽ ውግእ ከይውላዕ ተሰጊዩ ከም ዘሎ ይግለጽ። ፕሬዚደንት ሶማል መሐመድ ዓብዱላይ ፋርማጆ ንካልኣይ እዋን ኣብ ስልጣን ንምቕጻል ሰንበት 15 ግንቦት ኣብ ዝካየድ ምርጫ ተወዳዳሪ ኮይኑ ከም ዝቐርብ ኣፍሊጡ። ኣብ ዝሓለፈ ዓመት ኣብ ወርሒ ለካቲት ስልጣኑ ዘብቅዐ ፕሬዚደንት ፋርማጆ ምስ ኣብ ማሕደርቲ ዞባታት ኣብ ምርዳእ ኣይበጻሕናን ብምባል ንክልተ ዓመታት ብዘይ ምርጫ ኣብ ስልጣን ንምቕጻል ዝነበረ ውጥን ብሰንኪ ጎነ ዝተሓወሶ ተቃውሞ ደው ኣቢሉ። ዝተፈላለዩ ዕንቅፋታት ዝገጠሞ ምርጫ ሶማል ንተደጋጋሚ እዋናት እናተሰጋገረ ድሕሪ ናይ ዓመትን 2 ወርሕን ምንዋሕ ዝሓለፈ ወርሒ ሚያዝያ መናብር ናይ ኣስታት 360 ኣባላት ባይቶ ክመልእ ኪልሎ። ምስ ቀዳማይ ሚኒስተር ሑሰን ሮብለን ብውሕዱ ድማ 2 መራሕቲ ርእሰ ምሕደራትን ኣብ ምፍጣት ጸንሐ ፕሬዚደንት ፋርማጆ ኣጽቂጡ ድሕሪ ምጽናሕዩ ብ9 ግንቦት ዳግማይ ንፕሬዚደንትነት ክወዳደር ምዃኑ ኣፍሊጡ ዘሎ። ፋርማጆ ኣብዚ ብውሕዱ 2 ፕሬዚደንት ዝነበሩ ሓያሎ ፖለቲከኛታት ዝሳተፍዎ ምርጫ ሶማል ንኽዕወት ብውሕዱ ናይ 184 ኣባላት ባይቶ ናይ ድጋፍ ድምፂ ክረክብ ኣለዎ። ፖሊስ ፈረንሳ ኣብ ምዕራባዊ ሸነኽ ከተማ ፓሪስ ንዝርከብ ቪላ መንበሪ ቤት ጓሉ ንፕሬዚደንት ጅቡቲ ከም ዝፈተሹ መርበባት ዜናት ሃገር ሓቢረን። ኣብ ፈረንሳ ዝምቕማጦም ስድራ ቤት ፕሬዚደንት ጅቡቲ እስማዒል ዑመር ገለ ካብ 2018 ናትሒዞም ብብልሽውና ንምጥፋእ ተኸሲሶም ጉዳዮም ብቤት ፍርዲ ይረአ ከም ዘሎ ይፍለጥ።
ፖሊስ ፈረንሳ ካብ ቤት ፍርዲ ብዝተዋሃቦ ትእዛዝ መሰረት ብ14 መጋቢት ንመንበር ቤት ጓልቲ ፕረዚደንት ዝኾነት ፋጥማ ኣዎ እስማዒል ዑመር ከም ዝፈተሹ ትመርበብ ዜና ድሒሩ ንዝረኸቦ ሓበሬታ ኣቃሊሑ ነቲ ናይ ብልሽውናን ምጥፋእን ክሲ ዝመስረተ ሸርፓ ዝተባህለ ዘይመንግስታዊ ትካል ስድራ ቤት እቲ ን23 ዓመታት ኣብ ስልጣን ዝርከብ ፕረዚደንት ጅቡቲ ኣብ ፓሪስ ጥራይ ብውሕዱ 4 መንበሪ ኣባይቲ ከም ዝውንን እዩ ዝገልጽ እዚ ኣብ ፈረንሳ ዝካየድ ዘሎ ምጽራይ ክሲ ብልሽውና ስድራ ቤት ፕረዚደንት እስማዒል ዑመር ገለ ንዝምድና ጅቡትን ፈረንሳን በኣሉታ ክጸሉ ከም ዝኽእል ተንተንቲ የረዱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኤርትራ ብናጽነት ፕረስ ካብ 180 ሃገራት ዓለም ንሰሜን ኮርያ ጥራይ በሊጻ ኣብ መወዳእታ ተሰሪዓ ጋዜጠኛታት ብዜዶ ብምኽንያት 3 ጉንበት ተዘኪሩ ዝወዓለ መዓልቲ ነጻ ፕረስ ኣብ ዘርግሖ ዓመታዊ መዝገቢው ንኤርትራ ካብ 180 ሃገራት ኣብ መበል 179 ኣቕሚጥዋ ካብ 2001 ኣትሒዛ ናይ ብሕቲ ጋዜጣታት ብምዕጻው ሓያሎ ጋዜጠኛታት ብምእሳር ትፍለጥ ኤርትራ ነዚ ዝሓለፈ ኣስታት 20 ዓመታት ብናጽነት ፕረስ ምስተን ዝተሓታ 3 ሃገራት እናተወዳደረት እያ ሓሊፋቶ بمسرت أباريس مدبرو أهوراو تكال زغرو تبتاب عامة 2022 دما سمين كوريا إيرتران إيران بقدم تختل أب دحري تسريع نركبا أب إيرترا بزي كاتب منقص زونن 10 قصات زلوا غازيتا حداث إيرترا حانت مدبر راديو دمتي FM حانت دما مدبر تلفزيون قال بزونن نتسمع كنا الزنا يلن ኣብ ዝተፈላለዩ ሃገራት ኣብ 6 መስረታ ማዕከናት ዜናን ሓበሬታን ብተዛማዲ ነታውሽት ኤርትራ ዘሎ ሃጋፍ ናጽነት ፕረስ ንምምላእ ጻዕርታት ይገብራ ምህላዋን ይፍለጥ ኣብዚ ሒዝናዮ ዘለና ዓመት ብናጽነት ፕረስ ኣብ ቅድሚት ዝተሰርዓ 3 ሃገራት በቀደም ተኸተል ኖርዌይ ዴንማርክን ሽወደንን ኣብ ሱዳን 17 ናይ ፖለቲካ እስራት ተፈቲሖም راديو دبانغا كاب باريس ان حدا كاب طبقاتات بمتقاس ኣብ ዘቕርበቶ ጸብጻብ እቶም 16 ኣብ ካርቱም ካብ ዝርከብ ሶባስ ተባህለ ቤት ማእሰር ትፍትሑን ከለው ሓደ ድማ ካብ ፖርት ሱዳን እዩ እንተኾነ ልዕሊ 70 ናይ ፖለቲካ እስራት ዛጊት ከም ዘይተፈትሑ እቲ ጸብጻብ ኣነጺሮ ካብቶም ናይ ፖለቲካ እስራት ተባሂሎም ተታሒዞም ዘለዉ ሱዳናውያን አንጻርቲ ስልጣን ብሒቱ ዘሎ ወተሃደራዊ ጉጅለ ህዝባዊ ተቃውሞ ኣብ ዝካየደሉ ዝነበረ እዋን ንሓደ ኣዛዚ ፖሊስ ቀቲልኩም ተባሂሎም ዝተኸሰሱ ክልተ ትሕቲ ዕድመ ቆልዑ ከም ዝርከብዎም ተጣበቕቲ ሰብኣዊ መሰላት ሃገር ይሕብሩ ወተሃደራዊ መራሒ ሉዓላዊ ቤት ምክሪ ሱዳን ጀነራል ዓብደልፈታሕ አልቡርሃን ናይ ፖለቲካ እስራት ክፍትሑ ምዃኖም ዝሓለፈ ወርሒ ድሕሪ ዝሃቦ መግለጺ ዛጊ ዝተፈትሐ እሱር ከም ዘየለን ተጣበቕቲ ሰብኣዊ መሰላትን በርጌሳውያን ማሕበራትን ክገልጻ ጸኒሐን ድሕሪ ምእላይ ስርዓት በሽር ሱዳን ናብ ሕሉፍ ምልክዶ ናብ ዲሞክራሲ ኣብ ቀራና መንገዲ በፂሓትሉ ብዘሎ እዋን ምስ በርጌሳውያን ማሕበራት ፖለቲካውያን ውድባትን ሰልፍታትን ብልፍንቲ መሰጋገሪ መንግስቲ ከقوم ዝተሰማምዐ ወተሃደራዊ ጉጅለ ስልጣን ከይብሕት አንጻሩ ንልዕሊ 4 ዋርሕ ዝቐጸለ ህዝባዊ ተቃውሞ ይካየድ ምህላው ይፍለጥ بمسرت ጸብጻብ ሕቡራት ሃገራት ዓመታዊ 12 ሚሊዮን ሄክታር መሬት ይባድም ወይ ድማ ናብ ምድረ በዳ ይልወጥ እዚ ስፍሓት እዚ ክንዲ በኒን ወይ በልጅም ምዃኑ እዩ 400 ካብ ጠቕላላ ስፍሓት መሬት ዓለምና ዝባደመ ወይ ምስፍሕፋሕ ምድረ በዳ ዘንጸላልዎ ኮይኑ ከም ዘሎ ዝገለጸ ሕቡራት ሃገራት ነዚ ንምካት ምስ ኣከባቢ ዝተሓሓዙ ዋዕላታት ይውድብ እዩ ሓደ ካብ ዝዋዕላ እዚ ድማ ብትሽዓተ ጉንበት ኣብ ኣይቨሪ ኮስት ከተማ ኣቢጃን ዝተኸፍተ ኮይኑ 196 ሃገራት ይሳተፉ ኣለዋ ኣብ መኽፈት እዚ ንምምካት ምድረ በዳነት ዝዓለመ መበል 15 ዋዕላ መሻርክቲ ወይ COP 15 ፕሬዚደንታት ጅቡቲ ጫድ ዲሞክራሲያዊት ሪፐብሊክ ኮንጎ ቶጎ ጋና ሞሪታንያን ላይብሪያን ዝርከብዎም ብውሕዱ 9 መራሕቲ ሃገራት ኣፍሪቃ በኣካል ክሳተፉን ከለው ሓያሎ መራሕቲ ሃገራት ኣፍሪቃን ኤውሮጳን ድማ ብመንገዲ ቪድዮ ኮንፈረንስ ተሳቲፎም ንዓሰርተ መዓልታት ክቕጽል ምዃኑ ተሓቢሩ ዘሎ ዝዋዕላ ክኢላታት ተመራመርቲ ፈጸምቲ ኣካላትን መሻርክትን ናይ 196 ሃገራት መጽናዕታዊ ጽሑፋት ዘተን ክትዓትን ከተኣናግድዩ ኣብ መዛዝምቲ ዋዕላ ዓለምና ጸላሊዋ ካብ ዘሎ ሓደጋ ምድረ በዳነት ንምድሓን ክውሰዱ ዝግብኦም ግብራዊ ስጉምታት ብመልክዕ ዕማመ ክቐርብ ትጽቢት ኣሎ ዓለምና ገጢምዋ ካብ ዘሎ ናይ ኣከባቢ ብድሆታት ሓደ ምስፍሕፋሕ ምድረ በዳነት እዩ ንኢንዱስትሪ ሕርሻ ልምዓት መብሰል መግቢ መስርሕ ኣባይትን ካልእን ተባሂሉ ዓመታዊ ዝበርስ ኣግራብ ካብ ኣውራ ጠንቀታት ምስፍሕፋሕ ምድረ በዳነት እዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት
ሰንበት 15 ግንቦት ኣብ ዝካየድ ፕሬዝደንታዊ ምርጫ ሶማል ኣብ ታሪኽ ሃገር ዝበዝሐ ምዃኑ ዝተነግረሉ ቁጽሪ ሕጽያት ተወዳደርቲ ከም ዝተመዝገቡ መርበባት ዜና ካብ ሞቃዲሾ ሓቢረን። ክሳብ ትማሊ 11 ግንቦት ኣብ ዝነበረ ጸብጻብ ንስልጣን ፕሬዝደንት ክወዳደሩ ዝተመዝገቡ ብዝሒ ፖለቲከኛታት ሶማል 39 ክበጽሕ እንከሎ ኣቐዲማ ሚኒስተር ጉዳያት ወጻኢ ዝነበረት ፋውዛ ዩሱፍ ኣድም ድማ እታ እንኮ ጓል ኣንስተይቲ እያ። ንዝሓለፈ 5 ዓመታት ኣብ ስልጣን ዝጸንሐ ፕሬዝደንት መሐመድ ዓብዱላሂ ፋርማጆ ስልጣኑ ንምቕጻል ሕጹይ ኮይኑ ከም ዘይቀርብ ክግለጽ እኳ እንተጸንሐ ምርጫ ክካየድ ሰሙን ምስ ተረፎ ክወዳደር ምዃኑ ፍሊጡሎ። ንልዕሊ ዓመትን 2 ወርሒን ተዳናጊኡ ዝካየድ ዘሎ ምርጫ ሶማል ኣቐዲሞም ፕሬዝደንት ዝነበሩ 2 ፖለቲከኛታት እውን ንውድድር ቀሪቦም ኣለዉ። ቀዳማይ ሚኒስተር ሁሴን ሮብለ እውን ሓደ ካብቶም ክዕወቱ ተኽእሎ ከም ዘለዎም ዝተገመቱ ሕጽያት እዩ። ድሕሪ ሳልስተ ዝካየድ ፕሬዝደንታዊ ምርጫ ሶማል ነቲ ኣብ መንጎ ፕሬዝደንት መሐመድ ፋርማጆን ቀዳማይ ሚኒስተር ሁሴን ሮብለን ዝጸንሐ ናይ ስልጣን ቁርቆስ ክፈትሕ ትጽቢት ተነቢሩሉ ኣሎ። ነዚ ዝሓለፈ 30 ዓመታት ንመላእ ሃገር ብሓድነት ክጥርንፍ ዝኸኣለ ርጉእ ማእከላይ መንግስቲ ዘይወነነት ሶማል ብሰንኪ ተደጋጋሚ ምድንጓያት ምርጫ ነዚ ዝሓለፈ 5 ዓመታት ዝረኣየቶ ብተዛማዲ ዝሓሸ መስርሕ ምቋም ትካላዊ መንግስቲ እውን ከይትስእኖ ተሰጊኡ ጸኒሑ። ልዑል ሃንቀውታ ተነቢሩሉ ዘሎ ፕሬዝደንታዊ ምርጫ ሶማል ብሰንኪ ሽበራዊ መጥቃዕትታት ከይሰናኸል ኣብ ሞቃዲሾን ከባቢያን ጽኑዕ ሓልዋን ቁጽጽር ጸጥታን ይካየድ ኣሎ። ውጽኢት ፕሬዝደንታዊ ምርጫ ኣብ ውሽጣዊ ጉዳይ ሶማል ጥራይ ዘይኮነ ኣብ ዞባ ቀርኒ ኣፍሪቃን ኬንዮን ጽልዋታት ከም ዝህልዎ ተንተንቲ ይረድኡ። ልዕሊ 350 መናብር ካብ ዘለዎ ባይቶ ብውሕዱ ናይ 184 ኣባላት ናይ ድምፂ ደገፍ ዝረኸበ ሕጹይ ተወዳዳሪ ንዝቕጽል 5 ዓመታት ፕሬዝደንት ሶማል ክኸውን እዩ። መንግስቲ ኢትዮጵያ ኣብ ሰለስተ ብዘሕለፉ ኣዋጅ ኣብ መሸጣ ነዳዲ ካብ 10 ክሳብ 15 ሚእታዊት ወሰኽ ምግባሩ ነቲ ድሮ ብኩናትን ደርቅን ተሃስዩ ዝርከብ መነባብሮ ህዝቢ ብዝበኣሰ ክሕምሶም ምዃኑ ተገሊጹ። ንወሰኽ መሸጣ ነዳዲ መልኪቱ ዝቐረብ ዘሎ ዝተፈላለየ ትንታነታት ቁጠባ ኢትዮጵያ ናይ 35 ሚእታዊት ዝቕባበ ኣጋጢምዎ ከም ዘሎ ብምምልካት ዝውሰድ ዘሎ ቁጠባዊ ስጉምታት መንግስቲ ብዋሕዲ ናይ ወፃኢ ባጤራ ተሃስዩ ከም ዘሎ ኣነጺሩ። ኩናት ሩስያን ዩክሬንን ኣብ መላእ ዓለም ብሓፈሻ ኣብ ሃገራት ኣፍሪቃ ድማ ብፍላይ ወሰኽ ዋጋታት ጸዓትን መሰረታዊ ምግብታትን መፍጣሩ ነቲ ኣብ ኢትዮጵያ ክረአ ዝጸንሐ ክብደት መነባብሮ ኣጋዲድዎ ምህላው እውን ኣሚቶም። ከም መብዛሕትአን ሃገራት ዓለም ቁጠባኣ ብለበዳ ኮሮና ቫይረስ ተሃስዩ ዝጸንሐ ኢትዮጵያ ኣብ መጠነ ሰፊሕ ኩናት ሓድሕድ ምሽማማ ካዝና መንግስቲ ክጉሕጓሕ ንህዝባዊ ኣገልግሎታት ዝስልዑ ባጀትን ድጎማታትን ድማ ክውሕዱን ከም ዝተረኣዩ ዘግሎባል ኢኮኖሚ ኣረድዩ። መንግስቲ ኢትዮጵያ ኣብ ውሽጢ 12 ዋርሕ 2 ግዜ ወሰኽ ዋጋታት ነዳዲ ከተግብር ዝተገደደሉ ምኽንያት ድማ ምዚ ከም ዝተሓሓዝ ኣገንዚቡ። ኣብ ኢትዮጵያ ኣብዚ እዋን እዚ ዋጋ 1 ሊትሮ በንዚን ካብ 31 ብርን 74 ሳንቲም ናብ 36 ብርን 87 ሳንቲምን ክዓርግ እንከሎ ናፍታ ድማ ካብ 28 ብርን 98 ሳንቲም ናብ 35 ብርን 43 ሳንቲም ከም ዝደየበ ኣዋጅ መንግስቲ ፍሊጡ። እቲ መንግስቲ ብተወሳኺ ንወሰኽ ዋጋታት ነዳዲ ብምምዝማዝ ኣብ ዕዳጋታት ዘይመረግጋእ ንዝፈጥሩ ነጋዶ ስጉምቲ ክወስድ ምዃኑ ኣጠንቂቑ። ፕሬዝደንት ደቡብ ሱዳን ሳልቫኪር ማያርዲት ኣብ ስነ ስርዓት ቀብሪ ፕሬዝደንት ኬንያ ነበር ቃል ዘየስምዐ ሕዳር ስኽራን ስለ ዝነበሮ ወይ ሃንግኦቨር ስለ ዝነበሮ እዩ ዝብል ጸብጻብ ዘቕረበት መደበር ቴሌቪዥን ኬንያ ብወግዒ ይቕሬታ ሓቲታ። ንኬንያ ካብ 2002 ክሳብ 2013 ዝመርሐ ፕሬዝደንት ነበር ሞዋይ ኪባኪ ኣብ መበል 9 ዓመት ዕድሚኡ ኣብ 21 ሚያዝያ ካብዚ ዓለም ብሞት ምስ ተፈልየ መራሕትን ሰበስልጣናትን ኬንያን ሓያሎ ሃገራት ኣፍሪቃን ዝርከብዎም ኣሽሓት ሰባት ኣብ ዝተረኽብሉ ኣብ 29 ሚያዝያ ስነ ስርዓት ቀብሩ ተፈጺሙ። ኣብ ስታድየም ስነ ስርዓት ምፍናው ሬሳ ካብ ዝተረኽቡ ፕሬዝደንታት ኢትዮጵያን ደቡብ ኣፍሪቃን ናይ መጸናንዒ ቃል ከስምዑ ከለዉ ፕሬዝደንት ደቡብ ሱዳን ዝተታሕዘሉ መደብ ኣየተግበረን። እዚ ድማ ኣቐዲሙ ሰኺሩ ስለ ዝሓደረ ምዃኑ ንሓደ ካብ ፖለቲካውያን ነጠፍቲ ደቡብ ሱዳን ብምውካስ KTN ዝተባሃለት መደበር ቴሌቪዥን ኣብ ጸብጻብ ኣስፊራ።
ሚኒስትሪ ጉዳያት ወጻኢ ደቡብ ሱዳን ኣብ ጁባ ንዝርከብ ኣምባሳደር ኬንያ ኣብ ቤት ጽሕፈቱ ብምጽዋዕ ብዛዕባ እቲ ብቴሌቭዥን ሃገር ዝቐረበ ጸብጻብ መብርህ ክህበሉ ሓቲቱ። ዝምድና ደቡብ ሱዳንን ኬንያን በኣሎታ ከይጸሎ ዝሰግአ መንግስቲ ኬንያ ምስ ዲፕሎማሰኛታት ጁባ ጽዑቕ ርክባት ብምክያድ ነታ መደበር ቴሌቭዥን ብወግዒ ቅሬታ ንኽትሓትት ከም ዘገደደ ኣብ ማሕበራዊ ሚድያ ተቓሊሑ። እታ ቴሌቭዥን ብ10 ግንቦት ኣብ ዝቐረበቶ ዜናን ብመገዲ ዋና ሰነዳ ኣቢላ ናብ ፕረዚደንት ደቡብ ሱዳን ኣብ ዝለኣኸቶ ደብዳቤን ኣብ ልዕሊኡ ዘይቁኑዕን ዘይእሩምን ቃላት ምጥቃማ ብወግዒ ቅሬታ ምሕታታ ኣረጋጊጻ። ኣብ ዝበዝሓ ሃገራት ምዕራብ መራሕቲ ኣብ ማሕበራዊ ይኹን ህዝባዊ ኣጋጣሚታት ኣብ ዝርከቡሉ እዋን ብተዓዘብቲ ይኹን ማዕከናት ዜና ዝውሃብ ርእቶታት ንቡርን ዘየኽስስን እኳ እንተኾነ ኣብ ዝበዝሓ ሃገራት ኣፍሪቃን ኤስያን ግና ንመራሕቲ ብዝኾነ መልክዑ ምንቃፍ ብስም ምጥሓስ ስነ ምግባር ፍቑድ ከም ዘይኮነ እዩ ዝግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ቋንቋ ትግርኛ ኣብ ጉግል ክትርጉምን ከም ጀመረ ማሕበረሰብ ምትርጓም ጉግል ሓቢሩ። ቋንቋ ትግርኛ 24 ካልኦት ቋንቋታት ኣብ ምትርጓም ጉግል ወይ ጉግል ትራንስሌት ምእታው ንተጠቀምቲ ዝቋንቋ ብስራት እዩ። ቋንቋ ትግርኛ ኣብ ጉግል ምእታው ንተጠቀምቲ ቋንቋ ካብ ምትርጓም ሓሊፎም ምርምራዊ ስራሓት ክገብሩን ዝያዳ ክመሃሩን ክሕግዞም እዩ። ቋንቋ ትግርኛ ኣብ ጉግል ከኣቱ ጉድሳት ማሕበረሰብ ምትርጓም ብዝገብርዎ ጻዕሪ ክኸውን ከሎ ኣብ መጀመርያ ናይ ጥራሕን ክታም ምእካቦም ይዝከር። ንሳቶም 35,000 ናይ ጥራሕን ክታም ድሕሪ ምእካቦም ብኩባንያ ጉግል ተቐባልነት ረኺቦም። ነቲ ስራሕ ናብ ተግባር ንምስጋር ድማ ብቐጥታ ኣብ ጉግል ምትርጓም ንምጅማር ናይ ኣበርክቶ መስኮት ወይ ኮንትሪቢሽን ዊንዶው ተኸፊቱ። ኣብቲ ናይ ኣበርክቶ መስኮት ልዕሊ 1,000 ወለንተኛታት በብዓቕሞም ብዝገበርዎ ናይ ምትርጓም ኣበርክቶ እቲ መስርሕ ናብ ክውንነት ተሰጋጊሩ። እንተኾነ ሕጂ እውን ቋንቋ ትግርኛ እሩምን ሙሉእን ኮይኑ ኣብ መስርሕ ምትርጓም ብዘይ ዕንቅፋት ከገልግል ናይ ወለንተኛታት ተርጎምትን ኣማዕራረይትን ቀጻልነት ዘለዎ ጻዕሪ ካሕተት እዩ። ባይቶ ሰነት ሕብራት መንግስታት ኣሜሪካ ኤርትራ ንዝመበቆላ ፕሮፌሰር ኣስመረት ኣሰፋው በርሀ ዳይሬክተር ቤት ጽሕፈት ስነ ፍልጠት ሳይንስ ኣብ ፌደራላዊ ክፍሊ ጸዓት ክትከውን ኣጽዲቑ። ፕሮፌሰር ኣስመረት ነቲ ቤት ጽሕፈት ክትመርሕ ዝሓለፈ ዓመት ወርሒ ሚያዝያ ብፕረዚደንት ጆ ባይደን ተረቑሓ ጸኒሓ። ቤት ጽሕፈት ስነ ፍልጠት ኣብ ፌደራላዊ ክፍሊ ጸዓት ኣብ ምምዕባል ጸዓት መሰረታዊ ስነ ፍልጠታዊ ምርምር ዘካይድ መንግስታዊ ትካል እዩ። እዚ ኣብ ዋሽንግተን ዲሲ ዝርከብ ቤት ጽሕፈት ብፕሮፌሰር ኣስመረት ክምራሕ እዩ። ፕሮፌሰር ኣስመረት ኣብ ቤት ትምህርቲ ባህርያዊ ስነ ፍልጠት ወይ ስኩል ኦፍ ናቹራል ሳይንስ፣ ኣብ ዓውዲ ኣከባቢያዊ ስነ ፍልጠት ኢንቫይሮንመንታል ሳይንስ፣ ኣብ ትምህርቲ ስነ ቀመም ህይወታውያን ኣብ ሓመድ ሶይል ባዮኬሚስትሪ ውሪይቲ ተመራማሪትን መምህርን እያ። ኣብ ከተማ ኣስመራ ኤርትራ ዝተወልደት ፕሮፌሰር ኣስመረት ኣሰፋው በርሀ ኣብ ርእሲ እዚ ተመራማሪት ስነ ቀመም ህይወታውያን ኣብ ሓመድን ፖለቲካዊ ኢኮሎጂስትን እያ። ፕሮፌሰር ኣስመረት ናይ መጀመርያ ዝለዓለ ትምህርታ ብስነ ፍልጠት ሓመድን ምዕቃብ ማይን ኣብ ዩኒቨርሲቲ ኣስመራ እያ ተማሂራ። መንግስቲ ኢትዮጵያ ክቆጻጸሮን ዘይካልዕ ዕዳጋታት ንምርግጋእ ኣብ ልምዓት ዝተዋፈራ ትካላት ከም ምግቢ ዝኣመሰለ ሃለኽቲ ነገራት ብልቓሕ ከእትዋ ፈቒዱ። ኣብ ቤት ጽሕፈት ቀዳማይ ሚኒስተር ኮሚቴ ማክሮ ኢኮኖሚ ብ11 ግንቦት ኣብ ዘውፅኦ መግለጺ እተን ከም ስርናይ፣ ፊኖ፣ ሽኮርን ዘይትን ዝኣመሰለ መሰረታዊ ምግብታት ናብ ኢትዮጵያ ከእትዋ ዝደልያ ትካላት ዋግኡ ብኡንብኡ ዝኽፈል ዘይኮነ ኣብ ካልእ እዋን ክኽፈለን ዘኽእል ኣሰራርሓ ክጥቀም ምዃኑ እዩ ኣነጺሩ። ኣብዚ እዋን እዚ ዋጋታት መሰረታዊ ምግብታት ኣብ ኢትዮጵያ ብልዕሊ 40% ዛይዱ ከም ዘሎ ይግለጽ። ብፍላይ ዋጋ ዘይቲ 5 ሊትሮ ንትሕዝ ሓንቲ ጃሎን ልዕሊ 1,000 ብርያ ትሽየጥ ዘላ። እዚ እውን እንተተረኺቡ እዩ። ብደረጃ ዓለም ኣጋጢሙ ዘሎ ስእነት ዘይትን ፊኖን ኢትዮጵያን ኤርትራን ንዝርከበን ሃገራት ኣፍሪቃ ብዝያዳ ጸልዩ ከም ዘሎ ይፍለጥ። ብፍላይ ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ቁልጡፍ ምንቁልቋል ቁጠባ ስለ ዘጋጠሞ ኣብዚ ሳለስተ እዚ ንዋጋታት ነዳዲ ካብ 10% ክሳብ 15% ክውስኸሉ ወሲኑ። እዚ ውሳኔ እዚ ድማ ነቲ ድሮ ምርጋእ ሲኢኑ ዘሎ መነባብሮ ህዝቢ ብዝባእሰ ዘጋድድ ምዃኑ ብሰፊሑ ይዝረብ። ሬድዮ ኤረና ናጻ ድምፂ ኤርትራውያን